ሶ ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ናይ ሎማዓንቲ ኣቕሪበያ ዘለኹ መደብ ምስዚ ዘሎ ኩነታት ብዝሒ ሰብ ማለት እዩ፣ ኣብ ሃገረ ኡጋንዳን ኬንያን ዘሎ ናይ ኤምባሲ ቆጸራ ምሓዝ ሽግራት ንምቅላል ማለት እዩ፣ እንታይ ክግበር ከም ዘለዎ፣ ከመይ ጌርካ ቆጸራ ከም ዝተሓዝ፣ ነቲኦም ኣብ ጀርመን ዘለኹም ቀንዲ ማለት እዩ፣ እንደገና ከዓኒ ዋላ ነቶም ኣብ ኡጋንዳ ኣብ ኬንያ ዘለኽን ማለት እዩ፣ ከመይ ጌርኩም ባዕልኹም ቆጸራ ከም ትሕዙ፣ እንታይ እንታይ ከም ዘድሊ ኩሉ ክንሪኦ ኢና ማለት እዩ። ብመጀመርያ እቲ ትምህርቲ ኣብዚ ከቕርቦ እየ፣ ብድሕሪኡ ኩሉ እቲ ዘድሊ ጽሑፍ ከዓኒ ኣብ ታሕቲ ኣብቲ ናይ ቪድዮ ዲስክሪፕሽን፣ መግለጺ ናይ ቪድዮ ኣብኡ ከቕርቦ እየ ማለት እዩ። ብድሕሪ እዚ ቪድዮ ምስ ቀረበ ኣብኡ እንዳኣተና እቲ ሊንክ ኣንቢብና እታ ንዓና ትምልከት ኣየነይቲ ከም ዝኾነት ክንርኢ ኢና ማለት እዩ። እዚ ከዓኒ ኣዝዩ ቀሊል ነገር እዩ። ኣስተውዒልካ ቀስ ኢልካ ክግበር ዘለዎ እዩ። ሓንቲ ግዜ እንድሕር ዘይሰሊጥካ መበል ካልኣይ ግዜ ክትረኽቦ ከም ትኽእል፣ ብጀካ እዚ ኣገባብ እዚ ከዓ ካልእ ኣገባብ ከም ዘየለ ማለት እዩ። ኣብቲ መወዳእታ ከዓኒ እንታይ እንታይ ዓይነት ኣፕሊኬሽን ክትጥቀም ትኽእል ነቲ ፎርም ክትመልእ ከለኻ ዘቀላጥፈልካ ምእንታን ግዜ ክኣኽለካ ገለ ክንርኢ ኢና። ብመጀመርያ ግን እቲኣ መጀመርያ ኤምባሲ ናይ ካምፓላ ክንርኢ ኢና። ኤምባሲ ናይ ካምፓላ ከምዚ ንሪኦ ዘለና ማለት እዩ። እቲ ናትና ዌብሳይት ከምዚኣ ኣብዚኣ ትርእይዋ ዘለኹም kampala.diplo.de እያ ትብል ዘላ። ክንደልያ እንከለና ከዓኒ Diplo DE ካምፓላ ኢልና ቸክ ንገብራ። ሪሰርች ምስ ገበርናያ እዚኣ ዌብሳይት እዚኣ ተምፀልና ማለት እዩ። ኣብዚኣ kampala.diplo.de ትብል ዘላ ነዚኣ ክሊክ ንገብራ ወይ ንኸፍታ ማለት እዩ። መጀመርያ ናብኡ ምስ ኣተና ሽዕኡ ቀዳማይ እዚ ዌብሳይት እዚ ከምፀልና እዩ። ንታሕቲ ንስሕቦ፣ ንታሕቲ ስሒብና ከዓኒ Visa and Entry ዝብል ዘሎ ኣብዚኣ ማለት እዩ። Visa and Entry ኣብዚኣ ንኸፍታ ማለት እዩ። ኣብ ሞባይል፣ ኣብ ቴሌፎን፣ ኣብ ኩሉ ሓደ እዩ ማለት እዩ፣ ፀገም የብሉን። ብቋንቋ እንግሊዘኛ ስለ ዘሎ ከዓኒ ኣብዚ ኣቲና ኢንግሊሽ ጀርመን ዝብል ኣሎ። ጀርመን ተደሊና ኢንግሊሽ ክንመርፅ ንኽእል ኢና። ነቲኦም ጀርመን ዘይትፈልጡ ምእንታን ክስታይ ክትገብርዎ ብኢንግሊሽ ክንገብሮ ኢና ማለት እዩ። እዚኣ ዌብሳይት ምስ ተኸፈተትልና ሽዑ ንታሕቲ ንወርድ፣ ንታሕቲ ንወርድ። ክልተ ዓይነት ቪዛ ኣለና፣ ሸንገን ቪዛን ናሽናል ቪዛን ዝበሃል ኣሎ። ንዓና ተድልየና ዘላ ሕጂ እዚኣ ናሽናል ቪዛ እዚኣ እያ ማለት እዩ። ኦኬ፣ እዚኣ ናሽናል ቪዛ እያ ተድልየና ዘላ። ኣብዚኣ ናሽናል ቪዛ ክሊክ ንገብር፣ ንኸፍታ ማለት እዩ። ሽዑኡ ምስ ከፈተት እንደገና ንታሕቲ ንወርድ። ኣብ ታሕቲ ወሪድና ክልተ ዓይነት ቪዛ ወይ ከዓ ክልተ ዓይነት ካታጎሪ ኣብ ኣርባዕተ ከፊልዎም ኣሎ። ንሕና ተድልየና ዘላ ከዓኒ እዚኣ ፋሚሊ ሪዩኒዮን ቪዛ ትብል ዘላ ማለት እዩ። እዚኣ ከዓ ንኸፍታ ማለት እዩ። እዚኣ ብፀጋም ዘላ ክመልሳ እየ እንደገና። እዚኣ ትርእይዋ ዘለኹም ፋሚሊ ሪዩኒዮን ቪዛ፣ ናይ Familienzusammenführung ቪዛ ማለት እዩ። እዚኣ ንኸፍት ማለት እዩ። እዚኣ ምስ ከፈትናያ ከዓኒ ኣገይን ካልእ ኣብዚ ዝኾነ ነገር ተምፃልና ኣላ። ብዛዕባኡ ብዙሕ ክንዛረብ ኣድላይነት የብሉን። ቅድሚ ሕጂ ብዙሕ ተዛሪብና ኢና። ኣብዚ ላዕሊ ማለት እዩ፣ ኣብዛ ትሕቲ ስእሊ ምስ ወረድና መጀመርያ ኣፕሊኬሽን ፕሮሰሲንግ ታይም ቪዛ ገለ መልታት ገለ ዝብል ኣሎ። ታሕቲ ምስ ወረድና ኣብ ትሕቲ ኣፕሊኬሽን ኣፖይንትመንት ቡኪንግ ሲስተም ትብል ኣላ። ኣብዚኣ እንድሕር ሪኢኹማ ኣፖይንትመንት ቡኪንግ ሲስተም፣ ኦኬ፣ ኣብዚ ትሕቲ ኣፕሊኬሽን ማለት እዩ። ኣብ ካልኣይ መስመር ወይ ኣብ ራብዓይ መስመር፣ ሓምሻይ መስመር ኣብ ናይ ሞባይል ተኾይኑ ኣፖይንትመንት ቡኪንግ ሲስተም ኣብዚኣ ኣሮ ኣላታ። ኦኬ፣ ድሕር ሪኢኹማ ኣሮ ኣላታ ኣፖይንትመንት ቡኪንግ ሲስተም ፀልም ዝበለት እያ። ንዓኣ ትንክፍ ነብላ፣ ክሊክ ንገብራ፣ ትኽፈተልና ማለት እዩ። ሽዑኡ ንቆፀራ ዝምልከት ኣብዚ ብዙሕ ነገር ተምፅኣልና ኣላ። ንታሕቲ ክንወርድ ኢና። ካብ ላዕሊ ጀሚርና እዚ ኩሉ ፅሑፍ ኣሎ፣ ናይ ሸንገን ዝምልከት፣ ናይ ናሽናል ቪዛ ዝምልከት ገምታት። ንታሕቲ ንወርድ፣ ንታሕቲ ንወርድ፣ ንታሕቲ ንወርድ፣ ክሳብ ኣበይ ንበፅሕ? ኦንላይን ኣፖይንትመንት ሲስተም ዝብል ንረክብ ማለት እዩ። ኣብ ታሕቲ ኣብ መንጎ እዚኣ ቀያሕ ኢንፎርሜሽን ኦንላይን ኣፖይንትመንት ሲስተም ትብል ኣላ። ኦኬ፣ ኣብ ልዕሊ እዚኣ ኖት ካረንትሊ ገለ ትብል ዘላ ቀያሕ ማለት እዩ፣ ትሕት ኢላ እያ ዘላ። ንዓ ከዓ ክሊክ ንገብራ ተመሊስና ማለት እዩ። ቀጥታ ናብኡ ዝወስድ ሊንክ ከዓ ክቕርበልኩም እየ። ምናልባት ግን ቀጥታ ናብኡ ዝወስድ ሊንክ ሕጂ ገሊኡ ንኬንያ ክወስደና ክእል፣ ገሊኡ ንገለ፣ ከከም ዘለናዮ ዓዲ ካብቲ ሰርቨር ናትና ተወኪሱ ቀስ ኢልና በብሓንቲ ንገብሮ። እንድሕር ደኣ ኣብቲ ታሕቲ ሰደድኩም ዘለኹ ሊንክ ቀጥታ ኣቲኩም ከዓ ብኡ ጌርኩም ክትጥቀሙ ትኽእሉ ኢኹም። ናይ ኬንያ ናይ ገለ እንዳበልኩ ኩሉ ክሰርዓልኩም እየ ማለት እዩ። ብድሕሪኡ ኣብዚ ንቪዛ ዝምልከት ኣለና፣ እንደገና ኣብዚ ከዓኒ ንፓስፖርት ዝምልከት ኣለና። ናይ ቪዛ ክልተ ክፋል ኣለዋ። እቲኣ ቀዳመይቲ ክፋል ኣብ ጀርመን ናይ ፓራግራፍ 25 ኣብዛ ተስፋይ ዘለኩም ማለት እዩ። ኣብታ ባንፍ በሻይድ ምስ ረኸብኩማ ኣብ ታሕቲ ክልተ ኣለዋ፣ Flüchtlingsstatus und Asylantrag ዝብል ኣሎ። እቲ ፍሉሽሊንግስታቱስ ክልቲኡ ናትኩም ዙኤርካንት ዙኤርካንት እንድሕር ኮይኑ ንስኹም ኣብዚኣ ቀዳመይቲ ኢኹም ትኣትዉ። ኦኬ፣ ፓራግራፍ 25(2) ፓራግራፍ 25 1፣ ፓራግራፍ 25 3 እዚኦም ሰለስቲኹም ኣብኣ ትኣትዉ ብሙሉኣ እቲኣ ተኣሽሙ ከዓ እንድሓር ክንሪኣ ኢና ማለት እዩ። ኣብቲአን ናትኩም ክልቲአን ዙኤርካንት እንድሕር ኮይነን ወይ ከዓ ኣዚል ኣንትራግ እንድሕር ደኣ ኣብ ግለ እንተኮይኑ ፍሉሽሊንግስ ኣይገንሻፍት ዙኤርካንት እንድሕር ኮይኑ ከዓ ኣብዚኣ ኢኹም ትኣትዉ ማለት እዩ። ፍሉሽሊንግስ ኣይገንሻፍት ናትኩም ንሽት ዙኤርካንት ወይ ከዓ ኣብ ግለ እንድሕር ኮይኑ ግን ኣብዚኣ ታሕተወይቲ ኣቲና ኣብዚኣ ካልኣይቲ ትርእይዋ ዘለኹም ቪዛ ኦንሊ ፎር ፐርሰንስ ኢሊጂብል ፎር ሰብሲዳሪ ፕሮቴክሽን ኣብዚኣ ሰማያዊት ኣፖይንትመንት ሲስተም ኦፍ ዘ ጀነራል ፎሬን ኦፊስ ፋሚሊ ሪኒየን ዊዝ ፐርሰንስ ኢሊጂብል ፎር ሰብሲዳሪ ፕሮቴክሽን ኣብዚኣ ንኣቱ ማለት እዩ። ሕጂ ኣብዚኣ እንድሕር ደኣ ክንኣቱ ኮይና ኣብዚኣ ናይ ኣብ ግሌንት እንድሕር ኮይኑ ናትና ኣዚል ኣንትራግ እቲ ፋሚሊን እቲ ፍሉሽሊንግስ ስታቱስ ኣብዚኣ እንድሕር ደኣ ኣቲና ሊስታ ንጽበ ማለት እዩ። ቆጸራ ቀጥታ ይወሃበናን እዩ። ንኣብነት ክኸፍታ እየ፣ ክሊክ ምስ ገበርኳ ናብዚ ምጽኣትኒ። ሽዑ ኣብዚ ጽሑፍ ኣሎ ቫይተር ዝብል፣ ቫይተር ይብላ ማለት እዩ። እንደገና ከ ኣብዚ ካልኣይ ግዜ ምጽኣትለይ ቫይተር ይብላ ማለት እዩ። ኦኬ፣ ሽዑ እዚ ጽሑፍ ኣምጽኣትለይ ኣላ። ኣብዛ ላዕሊ እንድሕር ሪኢኹማ ኖየ ተርሚን ትብል ኣላ። ብኢድ የማን በዚ ሓደ ቹሩክ ዝብል ኣምጽኣትለይ፣ በዚ ሓደ ኖየ ተርሚን ኣብ ታሕቲ ከ ኣለዋ ልክዕ ከምኣ ዝብላ። በዚ ሓደ ቹሩክ ዝብል ኣሎ ብጸጋማይ ወገን ኣብ ታሕቲ፣ ብየማይ ከኣ ኖየ ተርሚን ዝብል ኣሎ። ካብዚአን ክልቲአን ሓዲአን ኣብዚኣ ኖየ ተርሚን ትብል ዘላ ክሊክ ንገብራ ማለት እዩ። ነዚኣ እሞ ንኮፒ ክገብራ ድሓር ኣብቲ ተኣሽሙ ምእንታን ክሰደልኩም። ኦኬ፣ ብድሕሪኡ ሽዑ እዚኣ ሊስታ ትመጸና። ኣብዚኣ ናክና መናትና ካብቲ ኣብ ፓስፖርት ንወስዳ፣ ፎርና መናትና ካብቲ ኣብ ፓስፖርት ንወስዳ፣ ኢሜይል ናትና ጥንቅቕ ኢልና ንጽሕፋ፣ ኢሜይል እንደገና ጥንቅቕ ኢልና ንጽሕፋ። ኢሜይል እንድሕር ተጋጊኻ ኣብ ዳሕራይ ኣፕላይ ግበር እዮ ምስ ገበርካያ ኣብ ውሽጢ ፍርቂ ሰዓት መልእኽቲ ክመጸካ እንድዩ ተቐቢልናዮ ኣለና ዝብል ኣይመጽእን እዩ። ኢሜይል ጌጋ ጌርካ ኣለኻ ማለት እዩ። ድሕሪ ፍርቂ ሰዓት ከዓ ደጊምካ ከተእትዎ ኣለካ። እንድሕር ደኣ ኢሜይል ተጠንቂቕካ ኣቲኻዮ ግን መብዛሕትኡ ግዜ ጽቡቕ እዩ ዝኣቱ፣ ጌጋ ዝበሃል የብሉ ማለት እዩ። ናይ ፓስፖርት ናምበር በታ ስፐሊናን ቁጽራን ብሓንሳብ ኣብዚኣ ተእትዋ። ግቦርትስታቱም ከዓኒ ካብዚ ትመርጽ ማለት እዩ። ኣብዚኣ ወርሒ ትመርጽ፣ ወርሒ 1፣ ወርሒ 2፣ ወርሒ 3 ክሳብ ወርሒ 12 ኣብዚኣ ዓመተ ምህረት ትመርጽ። ተዝተወለድካሉ ዓመተ ምህረት ወይ እታ በዓልቲ ቤትካ ወላ ንስኺ ዲኺ ባዕልኺ ትመልእዮ ዘለኺ፣ ኣብዚ ከዓኒ እቲ ዕለት ከኣ ንመርጽ ማለት እዩ። ብድሕሪኡ ሽታትስ ኣንጌሆሪሽካይት ኣብዚ ኤርትራ ቀዳመይቲ መጽያ ኣላ፣ ኣፍጋን፣ ኤሪትርያ፣ ገምታት፣ ኢራን፣ ዒራቕ ገለ ብላ ኣሎ። ብድሕሪኡ ቴሌፎን ናምበር እቲኦም ኣብ ናይ ኡጋንዳ ዘለኹም፣ ድሓር ኣብታ ታሕተወይቲ ናይ ሱዳን፣ ናይ ጀርመን ማለት እዩ። ድሓር እዚ ዓዲ ንመርጽ ኣበይ ከነእትዎ ደሊና ኣለና ኣፕሊኬሽን ናትና። ኬንያ ዘለኹም ናይሮቢ ትመርጹ፣ እቲኦም ኡጋንዳ ዘለኹም ከኣ ካምፓላ ትመርጹ ማለት እዩ። ኦኬ፣ ካምፓላ፣ ናይሮቢ ክልቲኡ ምስ መረጽኩም፣ ብድሕሪኡ እቲ ኣብ ጀርመን ዘሎ ሰብኣይኪ ሙሉእ ሽሙ ወይ ከኣ ንስኻ እንድሕር ባዕልኻ ትገብረላ ሃሊኻ ሙሉእ ሽምካ ፎርናመ ናኽናመ ብሓንሳብ ይጸሓፍ። ብድሕሪኡ ግቦርትስዳቱም ናትካ ከኣ ልክዕ ከም ናይ ሰበይትኻ ወይ ከኣ ከምቲ ናይ ባዕል ናትኪ ዝመለእክዮ ናይ ሰብኣይኪ ግቦርትስዳቱም ከኣ ብትኽክል ኣብዚ ይሰፍር ማለት እዩ። ሽዕኡ ኣብቲ ኣብ ባንፍ በሻይድ ጹኤርካንት ኣብ ግሌን ትርከባ ኢልና ዝተዛረብናላ ወረቐት ኣብኣ ብላዕሊ ግዜትስታይሽን ወይ ከኣ ግሼፍትስታይሽን ዝብል ኣሎ። GEZ ኢላ ትጅምር ኣላ። ንሳ GEZ ኢልና ኣብዚኣ ነእትዋ ማለት እዩ። ኣብዚኣ ግሼፍትስታይሽን ወይ ከኣ ኣክትንስታይሽን GEZ ኢልና ነእትዋ። መብዛሕትኡ ግዜ ከምዚ 845 ሓንቲ ሽትሪሽ ጌራ ሽዑ ኣርባዕተ ቁጽሪ ገለ መልታት ገለ ዘለዋ እያ። ካብ ቡንደስላንድ ናብ ቡንደስላንድ ይፈላለ እዩ። ባዕልኹም ትርእይዎ ማለት እዩ። ኣብዚኣ ንጽሕፋ። ሽዕኡ ኣብዚኣ ኣላ ንእሽለይ ቻሌንጅ ማለት እዩ። 5NAN3W ኣላ። ኖየስ ቢልድ ላደን እንድሕር ኢለያ፣ ከምዚ ካልእ ቁጽሪ ተምጸለይ ማለት እዩ። ከምዚ ገይረ ኣብዚኣ ዝሃበትኒ ቁጽሪ ኣብዚኣ የእትዋ፣ 24 ገለ መልታት ገለ ኢለ ጽሕፈላ። ሽፓይሸር ምስ በልኩዋ ሽዕኡ ወዲኣ ኣላ ተስግረኒ ማለት እዩ። ሽዕኡ ይጽበያ። እንታይ ትበኒ ኣብዚ ዝኾነ ሓበሬታ ንዕኡ ክስእሎ ክእል እየ። እንደገና ከኣ ኢሜይል ይጽበ። ኣብ ውሽጢ ፍርቂ ሰዓት ኢሜይል ድሕር ዘይመጺኡ ግን እታ ኢሜይል ዝሃብናያ ኣብ ላዕሊ ጌጋ ነይርዋ ማለት እዩ። ኦኬ፣ ከም ብሓድሽ ከነእትዎ ኣለና ማለት እዩ። ጽቡቕ። ሕጂ መብዛሕትኡ ግዜ እዚኣ ቀላል ስለ ዝኾነት ብዙሕ ኣሸጋሪት ኣይኮነትን። ኣብዚኣ ምስ ተመዝገብካ ክሳብ ባዕሎም ብኢሜይል ገይሮም ዝጽውዑኻ ወይ ገለ መልታት ትጽበ ማለት እዩ። ጸገም ዘለዎ ኣይኮነን። ድሕር ደኣኒ ካልኣይ ግዜ ከተእቱ ደሊኻ እቲ ፓስፖርት ናትካ ናምበር ኣትዩ ስለ ዝኾነ ኣብ ሲስተም ከተእትወካ ኣይትኽእልን እያ ማለት እዩ። ሕጂ እዚ እንድሕር እቲና ኩሉ ግዜ ክሳብ ዝጽውዑና ክንጽበ ጥራይ እዩ ዘለና ማለት እዩ። ክንገብሮ ንኽእል ነገር የለን። እዚኣ ንመን እያ ኢልና? ነቲኦም ሱብሲደር በረሽቴክት ዝኾኑ ክልቲኡ ናቶም ኣዚል ኣንትራክ ብፍላይ እታ ፍሉሽሊንግስ ስታቱስ ኣብ ግሌን ዝኾነት ማለት እዩ። እታ ሓሳብ ተረዲኣትና ንክትከውን ተስፋ እገብር። እቲኦም ካልኦት ግን እቲኣ ኣንኤርኬኑንግ ዝረኸቡ ግን ኣብዚኣ ምስ ኣተና ኣብዛ ቀዳመይቲ ሓንቲ ወይ ኣብዚኣ እንዲና ወሲድና ነርና። ሕጂ ግን ኣብቲኣ ሓንቲ ምልስ ኢልኩም ክትርእይዋ ትኽእሉ ኢኹም። ኣብዛ ቀዳመይቲ ኣቲኹም ቪዛ ትብል ዘላ ኣብዚኣ ታሕቲ ቫይተር ትብል ኣላትና ንእሽለይ እንድሕር ርኢኹማ ኣብዚኣ ቫይተር ትብል ኣላ። ነዚኣ ክሊክ ንገብራ። ነዚኣ ክሊክ ምስ ገበርናያ እቲኦም ናይ ዶችላንድ ዜግነት ዝወሰድኩም ቀዳመይቲ፣ እቶም ዜግነት ዝሓዝኩም ሽታትስኣንገሄሪሽካይት ዝወሰድኩም፣ እቲኦም ኒደርላሱን ግን እቲ ኖርማል ኣውፈንታልትስኤርላውብነስ ዘለኩም ከዓኒ እዛ ካልኣይቲ ማለት እዩ። ኦኬ፣ ክልቲኡ ሓንቲ ዓይነት ኣመላልኣ እዩ ዘሎ። በዛ ካልኣይቲ ዝበዛሕኩም ንሳ ስለ ዘላትኩም ብኣኣ ክንከይድ ኢና። ብድሕሪኡ ነዚኣ ምስ ሓዝኩም ኣብዚ ዝኾነ ሓበሬታታት ኣሎ። ኣብዛ ላዕሊ ከምታ ናይ ዓንተቦይ ዝረኣናያ ቫይተር ትብል ኣላ፣ ቀጽል ማለት እዩ። ክንቅጽል ኢና። ሽዑ ኣብዚ 9፣ ኖ፣ ኖ፣ G4EW2C ትብል ኣላ። ካበይ ወሲድያ? ካብዛ ትርእይዎ ዘለኹም ኣብዚኣ ዘላ ወሲድያ። ምንባብ እንድሕር ኣብያትና ኖይስ ቢልድላደን ክንብላ ንኽእል ኢና። ነዚኣ ምስ ሃብኩዋ ሽዑ እቲ ቆጸራታት ኣብዚ ተምጸለይ ማለት እዩ። ቀዳማይ ቆጸራ ወርሒ 12፣ ወርሒ 1 ገለ መልታት ገለ የለን። ስለምንታይ እዩ ዘየለ? እቲ ቆጸራ ተታሒዙ ስለ ዝኾነ። ሕጂ ኣብዚኣ ኢና ክንዛረብ ደሊና ዘለና። መጀመርያ ንቆጸራታት ዝምልከት መዓስ መዓስ እዩ ዝኽፈት? መጀመርያ ቆጸራ ብኣቆጻጽራ ናይ በርሊን ልክዕ ፍርቂ ለይቲ ክኸውን ከሎ ይኽፈት ማለት እዩ። ኩሉ ካንስል ዝኾነ ቆጸራታት ልክዕ ፍርቂ ለይቲ ክኸውን ከሎ ይኽፈት። መዓልታዊ ካብ 3 ክሳብ 4 ኣይሰኣንን እዩ። ግን ቀልጢፍካ ክትሕዞ ኣለካ ማለት እዩ። ካልኣይ ከኣ ንወርሒ፣ ኩሉ ግዜ ን3 ወርሒ ኣቐዲሞም እንድዮም ዝኸፍትዎ። መዓስ እዮም ዝኸፍትዎ? ካብ ዕለት 6 ንዕለት 7 ዘውግሕ ለይቲ። ሓንሳብ ሓንሳብ ከኣ ካብ ዕለት 5 ንዕለት 6 ዘውግሕ ለይቲ። ንኣብነት ዕለት 5 ምሸት ሰዓት 11:30 ኣትሒዝካ ክሳብ ፋዱስ ዘሎ፣ ክሳብ ሰዓት 1 ዘሎ ክትከታተሎ ኣለካ። ብጀካ ቀዳመ ሰንበት ማለት እዩ፣ ብጀካ ፋየርታገ ናይ ዶችላንድ። ወይ ከኣ ካብ ዕለት 6 ንዕለት 7፣ መብዛሕትኡ ግዜ ካብ ዕለት 6 ንዕለት 7፣ ሓንሳብ ሓንሳብ ካብ ዕለት 5 ንዕለት 6 ይገብርዋ እዮም። ካብ ዕለት 4 ጀሚርካ ምክትታል ከኣ ኣገዳሲ እዩ። ሓንሳብ ሓንሳብ እዛ ናይ ፌብሩዋሪ ክትመጽእ ኮላ ከም ምስታት ተኣሽሙ ኣሎ ማለት እዩ። ሕጂ ንሕና ኣብ ኖቬምበር ኢና ዘለና። እቲ ሰብ መዓስ የድልዮ እዚ ጉዳይ ስለ ዘይፍለጥ ግን ኩሉ ግዜ ካብ ዕለት 4 እኒኦ ዘሎ ክሳብ ዕለት 7 ዘሎ ቀጻሊ ክትከታተሎ ኣለካ። ሽዑ እዩ ብምሉእ ተርሚን ናይ ወርሒ ምሉእ ዝኽፈት ማለት እዩ። 40 50 ዝኾኑ ቆጸራታት ተዘይበዚሑ ከማን ይኸፍትዎ ማለት እዩ። ግን እቲ ጸገም እንታይ ኣሎ? እቲ መዓልታት ምስ ተዛረብና ማለት እዩ፣ ምስ ከፈትካዮ ቆጸራ ትረክብ። ቆጸራ ምስ ረኸብካ እንዳመላእካ እንኮለኻ እቲ ሽም ከተእቱ፣ እቲ ገለ ከተእቱ ግዜ ስለ ዝሓልፈካ እንታይ ይፍጠር መስለኩም? እቲ ሲስተም ይመልእ። ኢንተር እንተበልካያ ሽዑ ደይተእትወካ፣ ደይተእትወካ እንተኾይኑ እቲ ጸገም በቃ ተታሒዙ ኩሉ ደንጒኻ ክትመልእ። ሕጂ ነዚ ከኣ ኣውቶ ፎርም ፊለር ዝብል ኣፕሊኬሽን ወይ ከኣ ኤክስቴንሽን ኣሎ። ንሱ ኣብኡ ሽምካ፣ ቁጽሪ ፓስፖርትኻ፣ ቴሌፎንካ፣ ገለመልታት ገለ ኣብኡ ጽሒንካዮ ትጸንሕ ምሽ? ሓደ ሓደ ነገራት ጥራይ ኣብኡ ተእቱ ሽዑ። ኩሉ መሊእካዮ ትጸንሕ፣ ሓደ ሓደ ንኣሽቱ ነገራት ንዕኡ ጥራይ ኣብኡ ፊል ትገብሮ ማለት እዩ። ንኣብነት በርስደይ፣ ገለመልታት ገለ፣ እቲ ቁጽሪ ቴሌፎናትካ፣ ገለመልታት ገለ ግን ኩሉ ኣብኡ ኣእቲኻዮ ትጸንሕ። ያ፣ ከመይ እዩ ዝሰርሕ ንሱ ንዝብል ሕቶ ከኣኒ ኣብ ጎግል እንታይ ኢልና ሰርች ንገብር ኣብ ላፕቶፕና ማለት እዩ። ኣውቶ ፎርም ፊለር ኤክስቴንሽን ኢልና ሰርች ንገብር። ኣውቶ ፎርም ፊለር ትብል ዘላ እዚኣ ክትርእይዋ ኢኹም፣ እታ ሎጎ ናታ እንታይ ከም ትመስል። ኦኬ፣ እዚኣ እኮ ኣነ ርእየ ኣይፈልጥን እየ። እስከ ደሓን ቸክ ንግበራ ብሓንሳብ ኮይና። ሶ፣ ከምዚ ኣውቶ ፎርም ፊለር ኢልና ዳውንሎድ ንገብር። ያ። ብድሕሪኡ ኣብዚ ኤክስቴንሽን ኣቲና ፒን ክንገብራ ኢና፣ ሽዑ ንኸፍታ ማለት እዩ። ንሪኣ። ሶ፣ ነዚኣ ክዓጽዋ እየ። ያ። ኦኬ። ሶ፣ I think auto form filler, auto form filler. እዚኣ ከማን ኣላ ሓንቲ፣ እዚኣ ግን ብጣዕሚ ኮምፕሊኬትድ እያ። ኣውቶ ፎርም ፊለር። ኤክስቴንሽን፣ ኤክስቴንሽን። ሶ፣ ፕሪፈረንስ ትኽክለኛ ዝኾነት ሽሙ ክንረኽባ ክንክእል ኣለና። እታ ኣፕሊኬሽን ምእንታን ድኻም ከይኮነና ዳሕራይ። ሂስትሪ፣ ዳውንሎድስ። ሶ። ሎድ። Let me check it on the other side. So, auto form fill. Oh my God. Cloud Assist Autofill Form. Autofill Form. ቀስ። ምናልባት እቲኦም ማክቡክ ዘለኩም ኮኒ ኣውቶማቲክ ናቱ ስለ ዘሎ ኣየድልየካን እዩ፣ ብኸምኡ እየ ኣነ ዘይጥቀመሉ። እቲኦም ማክ ዘይብልኩም ግን ደስ ኣይንሙስ እዚ ኣፕሊኬሽን ክስታይ ክትገብሮ። So, autofill forms. ያ፣ እዚኣ እያ እታ ኣፕሊኬሽን። ሎጎ ናታ እንድሕር ሪኢኹማ ከምዚ ርሳስ ዓይነት እያ። 40,000 ዩዘርስ ኣሎ፣ 41 ሬቲንግ፣ 3.5 ኣውቶፊል ፎርምስ። ኦኬ፣ እቲኣ ኣነ ዝጥቀመላ ማለት እዩ። እዚኣ ኢንስታል ዝገበርኩዋ እሞ ከውፅኣ፣ ሪሙቭ ፍሮም ክሮም፣ ኣድ ቱ ክሮም። ሶ፣ እዚኣ ንዝኾነ ኣፕሊኬሽን ፎርም ክትመልእ ከለኻ ጠቓሚት እያ። ከመይ ከመይ ጌርና ንጥቀመላ፣ እቲ ግዜና ክንጥቀመሉ ምእንታን ክንሪኣ ኢና። ኣብ ሞባይል ግን ከመይ ከም ዝኾነ ቸክ ክንገብሮ ኢና ብሓንሳብ እምበሪ፣ ብዙሕ ኣፍልጦ የብለይን ናይ ሞባይል ማለት እዩ። እዚኣ ፒን ክገብራ እያ ማለት እዩ። ኣብዚኣ ኣቲና ምስ ከፈትናያ ኣብዚ ትሪእዋ ኣለኹም፣ እዚኣ ኣምፂኣትለይ ኣላ ማለት። ሽዑ ነዚኣ ሰማያዊት ከምዚ ናይ ሴቲንግስ ንዓ ክኸፍታ እየ። ኣብዚ ሽዑ ዩዘር ኔም ዝብል ኣሎ። ማይ ዩዘር ኔም ኣየድልየናን። ኣብዚኣ ኢሜይልና ነእትወላ። ንኣብነት ዶች ትግርኛ 111@gmail.com ናተይ ኢሜይል እንድሕር ኮይና። ሽዑ ማይ ፈርስት ኔም ከዓኒ ፎርናመ ናተይ ኣማን ንኣብነት። ላስት ኔም ከዓ ናኽናመ ናተይ እትወላ ማለት እዩ። ሃብተ ንኣብነት። ብድሕሪኡ ፉል ኔም ዝብል ኣሎ። ኣብዚ ከዓኒ እቲ ናይ ሰብኣይኪ ወይ ናትካ ሽም ማለት እዩ። ሙሉእ ሽም። ሃንስ በር፣ ፎር ኤግዛምፕል፣ ያ። እዚታት ኣየድልየናን፣ ኩሉ ሲቲ ኣየድልየናን፣ ዚፕ ኮድ ገለ መልታት ገለ ኣየድልየናን፣ ላንጉጅ ኣየድልየናን እዩ። እዚ በርዝደይ ጃንዋሪ ዝብል ዘሎ፣ ፓስፖርት ናምበር እስከ ደሓር ቸክ ክንገብራ ኢና። ኣብዚ ቁፅሪ ቴሌፎን ናትና ነእትወሉ። ፕላስ ጌርና 256 9999 ፎር ኤግዛምፕል ማለት እዩ። ካልእ ኣየድልይን እዩ። ብድሕሪኡ ሽዑ እዚ ሆም ፔጅ ዝብል ዘሎ ነውፅኦ፣ ኮመንት ንኣልዮ፣ ካምፓኒ ኔም ኣብዚ ካልኣይ ዘሎ ንኣልዮ፣ እዚ ኸማን ንኣልዮ። ብድሕሪኡ ላንጉጅ ዝብል ኣሎ ንኣልዮ፣ እዚ ኸማን ንኣልዮ። ካውንትሪ ኣየድልየናን እዩ፣ ንኣልዮ። US ዚፕ ኮድ ገለ ዝብል ኣሎ፣ እዚ ኸማን ኣየድልየናን እዩ፣ ንኣልዮ። ፖስታል ኮድ ንኣልዮ። ስቴት ኣየድልየናን እዩ። ሲቲ ኣየድልየናን እዩ። ስትሬት ኣየድልየናን እዩ። እዚ ሰለስቲኡ ኣየድልየናን እዩ። ብድሕሪ ኣብዛ ታሕቲ፣ ኣብዚኣ ታሕቲ እንድሕር ሪኢኹማ ሴቭ ኦፕሽን ትብል ኣላ። ታሕቲ ሴቭ ንገብራ፣ ክሊክ ንገብራ ማለት እዩ። ሽዑ ኣብዚ ኣውቶፊል ፎርም ካንስል ንገብሮ። ዋላ ኣብቲ ዓንተቦይ ኣትየ ዝመልኦ ዝነበርኩ እንድሕር ደኣ ሪኢኹሞ፣ ፎር ኤግዛምፕል ባክ ንብላ ኢና። ኦንላይን ኣፖይንትመንት ቪዛ ኣብዚኣ መፅየ ሕጂ ክኸፍታ እየ። እታ ዓንተቦይ ኣቲናያ ዝነበርና ማለት እዩ። ቫይተር፣ ኖየ ተርሚን፣ ኣብዚ ናኽና መገለ ዝብል ዘሎ መፅየ ሕጂ ነዚኣ ኣውቶፊለር ድሕር ደኣኒ ክሊክ ገይረ፣ ኣብዚኣ ፎርም ትብል ዘላ ኣብዛ ዲፋልት ክሊክ እንድሕር ገይረያ፣ እቲ ሽመይ፣ ኢሜይለይ፣ ገለ መልታት ገለ ኩሉ ቁፅሪ ቴሌፎነይ ገለ ብምሉኡ ባዕሉ መፅዩ። እቲ ሃንስ በርሀ ገለ ዝብል። ኣብዚኣ ሕጂ እንታይ እንታይ ጥራይ ተሪፈና ኣለዋ ማለት እዩ። ግቦርትስዳቱም ትምረፅ ስለ ዝኾነ እዚኣ፣ እዚኣ ከዓ ናሽናሊቲ፣ እዚኣ ናይ ጀርመን ቁፅሪ ቴሌፎን ምስትኽኻል ከተድልያ ኣውስላንድስፈርትሬቱንግ ዓዲ ክመርፅ ኣለኒ ሰለስተ። ኣብዚኣ ግቦርትስዳቱም ፋሚሊን ኣንገሄሪገ ናይቲ ጀርመን ዘሎ። እዚኣ ከዓ እንታ ኣክትንሳይሽን፣ መዓስ ከም ዝተዋሃበ እቲ ኣንኤርኬኑንግስበሻይድ መዓስ እዮም በሻይድ ሂቦምኻ እታ ዕለት ዝተዋሃበትልካ ኣብኣ ትኣቱ ማለት እዩ። ብድሕሪኣ ካብዚኣ እታ ግዜትስ ኣክትንሳይሽን ወይ ከዓ ግሸፍትስታይሽን ማለት እዩ። ብድሕሪኡ እተን ኣርባዕተ ነገራት መሊእካ ካብ ብምሉኡ ሽምካ ገለ ክትፅሕፍ ትውዕል፣ እዚ ብምሉኡ ባዕሉ ኣውቶማቲክ ይምላእ ማለት እዩ። ሽዑ ታክ ተብላ። ኦኬ፣ እዚኣ ነየን እያ፣ ነዛ ኣብዚኣ ትርከብ ዘይትርከብ ቆፀራ ንብላ ዘለና። እተን ግዜ ከምዛ ዝበልናኩም መዓስ መዓስ እየን? ዕለት 6፣ ካብ ዕለት 6 ንዕለት 7 ቀንዲ፣ ወይ ከዓ ንዕለት 5 ንዕለት 6፣ ወይ ከዓ ዕለት 4 ንዕለት 5። ብናይ በርሊን ኣቆፃፅራ ኣብ መንጎ ሰዓት ፋዱስ ጀሚሩ ክሳብ ሰዓት 1 ሰዓት 2 ትከታተልዎም ማለት እዩ። እዚኣ እታ ኣገባብ፣ ካልእ ካብዚኣ ወፃኢ ዝኾነ ትግበር ነገር የለን። ምናልባት ኣብ ሞባይል ከመይ ጌርካ ከም ዝግበር እስከ ቸክ ገብሮ። ቅድሚ ሕጂ ተጠቂመሉ ይፈልጥን እየ። መብዛሕትኡ ሰብ ሞባይል ስለ ዝጥቀም ኣብ ስራሕ ከለኹም ገለ ምእንታን ክስታይ ክትገብሮ። ክሮም ሞባይል ኣውቶ ፎርም Autofill forms። So I think ኣሎ ከማን ኣብ ሞባይል፣ ምናልባት ለንቅነ ቸክ ገይረ ኣብቲ ናይ ሾርት ከውርዶ ክፍትን እየ። ሓፈሻዊ ግን እቲኣ ብላፕቶፕ እኒና ንሰርሓ ንሕና ከመይ ከመይ ከም ዝኾነ ኣብ ኖርማል ዊንዶውስ ማለት እዩ። ከም ዝትሪእዎ ዘለኹም ናይ ኣርባዕተ ሰብ፣ ናይ ሓሙሽተ ሰብ፣ ናይ 10 ሰብ። ሕጂ ኣብዚ ኣነ ብዲፋውልት እየ ዝሰርሖ ዘለኹ። ፎርም ናምበር 1፣ ፎርም ናምበር 2 እንዳበልና ንሕና ንሰርዖ ምሽ። ልክዕ እቲ ሰዓት ክኣክል እንከሎ ሽዑ ፎርም ናምበር 1 ኢንተር ኢልና ጣዕጣዕ ኣቢልና፣ ብድሕሪኡ እታ ካልኣይቲ፣ ብድሕሪኡ እታ ሳልሰይቲ። ኣሽማት ኣይጽሕፍን ኢኻ፣ ዳሊኻ ኢኻ ትጸንሕ በቲ ፓስፖርት ገለ መሰረት ዝሃቡኻ። ኣፕላይ ምስ ገበርካዮ ሽዑ ንሽዑ ንሽዑ እቲ ኮንፊርሜሽን ይመጸካ፣ ሽዑ ምስቲ ሰብ ትረዳዳእ ማለት እዩ። እዚኣ ሲምፕል ነገር እያ፣ ኩሉ መዓልቲ ትከታተላ ማለት እዩ። ብድሕሪኡ ንታሽሙ ዘድሊ ነገር ከምዚ ንሪኦ ዘለና እዩ። እቲ ሊንክስ ኣበየናይ ክትኣቱ ከም ዘለካ፣ ነቲኦም ኣንኤርኬኑንግ ዘለኩም፣ ነቲኦም ኣብ ሌኑንግ ዘለኩም ከዓኒ ኣበየናይ ክትኣትዉ ከም ዘለኩም ኣብ ታሕቲ ክሰደልኩም እየ። እቲ ኣብ ባንፍ በሻይድ ከዓኒ ከመይ ከመይ ከም ዝኾነት ስእሊ ኣብ መወዳእታ ክትርእይዎ ኢኹም። ብድሕሪኡ እተን ግዜት ስታሽን ወይ ከዓ ኣክቲቭ ስታሽን ኣበይ ከም ትርከብ፣ እቲ ኣብ ባንፍ በሻይድ ዕለት ትበሃል ዘላ ከዓኒ ኣበይ ከም ዘላ ከዓኒ ቸክ ክንገብራ ኢና ኩላትና ብሓንሳብ ማለት እዩ። ኣብቲ መወዳእታ ከርእየኩም እየ ብስእሊ መልክዕ። ተኸታተልዋ። ስክሪንሾት ገይረ እውን ከውርዶ ክፍትን እየ ኣብቲ ናትና ናይ ሶሻል ሜድያ። ብዝኾነ ካልእ ተወሳኺ ዝኾነ ሕቶ እንድሕር ሃልይኩም ብተመሳሳሊ ነዚ ከዓ ከነውርዶ ንኽእል ኢና ማለት እዩ። ዘሸግር የብሉን። ሓደ ሰብ ንኹሉ ሰብ ቆጸራ ክሕዘሉ፣ ግዜ ክወስደሉ፣ ገልጠምጠም ክብል ይኽእል እዩ። ድሕሪ በባዕልኹም ጌርኩሞ ግን ንኹሉ እቲ ሰብ ክገብሮ ይኽእል እዩ ባዕሉ፣ ብዙሕ ዘጸቢ የብልካን ማለት እዩ። ጽን ኢልኩም ምስ ሰማዕኩምኒ የቐንየለይ። ምስ ካልእ መደባት ይገድፈኩም። ሰናይ ምክትታል። ሰላም ቅነ።